እግዚአብሔር አምላክና ይመስገን። ኣብ ማቴዎስ ምዕራፍ 8 ካብ ፍቕዲ 23 ከምዚ ዝብል ቃል ኣሎ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ፣ እነሆ ከዓ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቱም ጉዱላት እምነት ከመይ ከ እትፈርሁ በሎም። ሽዑ ተንስኡ ንንፋስን ንባሕርን ገንሖም፣ ዓብዪ ህድኣት ከዓ ኾነ። እቶም ሰብ ከዓ እዚ ንፋስን ባሕርን ዝእዘዝሉ መን ኮን ይኸውን ኢሎም ኣስተንከሩ። ብምድሪ ጌርጌሶን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጋነፍዎም። ንሳቶም ሓደ እኳ በታ መንገዲ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እነሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ክተሳቀየና ናብዚ መጻእካ እናበሉ ጨርሑ። ካባታቶም ርሕቕ ኢሉ ብርቱዕ መጓስ ሓሰማ ይበልዕ ነበረ። እቶም ኣጋንንቲ ድማ እተውፃና እንተኮይንካስ ናብዚ መጓስ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኺዱ በሎም። ወፂኦም ድማ ናብተን ሓሰማታት ኣተው። እንሆ ብዘሎ እቲ መጓሴ ከዓ ናብ ጸድፊ ነፊፁ ናብ ባሕሪ ኣተው። ኣብቲ ማይ ከዓ ኩምም በለ። እቶም መጓሶት ሃዲሞም ናብ ዓዲ ኣተው። በቲ ዝኾነ ኩሉ ብናይቶም ኣጋንንቲ ዝገበርዎ ከዓ ኣውረዩ። እነሆ ድማ ብዘላ እታ ዓዲ ንየሱስ ክትረኽቦ ወፀት። ምስ ረኣይዎ ከዓ ካብ ወሰን ምድሪ ከልግሰሎም ለመንዎ ይብለና። እዚ እቲ ቀዳማይ ጎይታ ኢየሱስ ክርስቶስ ምስኦም ዝተጓዕዞ ወይ ከዓ እዞም ሰባት እዚኦም ሕጂ ሓደ ነገር ኢና ንርኢ። እቲ ታሪክ ትፈልጥዎ ስለ ዝኾንኩም ብዙሕ ኣብኡ ኣይብልኔ፣ ግን ኢየሱስ ፀዊዕዎም እዮም ዝስዕብዎ ዘለዉ። ኢየሱስ ጥራሕ ፀዊዕዎም ከይኮነ ኩለንተንኦም ሂቦም እዮም። መጓስኦም ገዲፎም፣ ምግፋፍ ዓሳኦም ገዲፎም፣ እቲ ኣለና ዝብልዎ ነገር ብምሉኡ ገዲፎም፣ ብምሉእ ልቦም እዮም እንታይ ዝገብርዎ ዘለዉ ዝስዕብዎ ዘለዉ። ሕጂ እዞም ብኩለንተንኦም ዝስዕብዎ ዘለዉ ነገሮም ሓዲጎም ዝስዕብዎ ዘለዉ ኢየሱስ ክርስቶስ ባዕሉ ዝፀውዖም ከመይ ገይሩ እዩ ምንዋፅ ዘጋጥሞም? ከመይ ገይሩ እዩ ማዕበል ዘጋጥሞም? ሕጂ ኣብ ሕቶን ድሕር መፂና እዞም ሰባት እዚኦም ከምዚ ዓይነት ምንዋፅ ከጋጥሞም ኣይግባእን እዩ ክንብል ንኽእል ኢና። ስለዚ ጎይታ ኢየሱስ ክርስቶስ ክልተ ሳዕዩ ኣብ ማቴዎስ ወንጌል ብዛዕባ ምንዋፅ ተዛሪቡ። እቲ ካልኣይ ኣብ ማቴዎስ ምዕራፍ 14 ፍቕዲ 22 ዘሎ እዩ። ንሱ ከዓ ሽዑ ንሱ ንደቀ መዛሙርቱ ናብ ጃልባ ከኣትዉ እሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቕድምዎ ብግዲ በሎም። ሕጂ ከዓ ኺዱ ኢልዎም። ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ኸረን ደየበ። ምድሪ ምስ መሰየ ከዓ ኣብኡ በይኑ ነበረ። እታ ጃልባ ኣብ ማእከል ባሕሪ ምስ በጽሐት ግና ንፋስ ብቕድሚኣ ነበረ እሞ ብማዕበል ትጭነቕ ነበረት። ኢየሱስ ባሕሪ እናኸደ ብራብዓይ ምቃለይቲ መጾም። እቶም ደቀ መዛሙርቲ ከዓ ባሕሪ ክኸይድ ምስ ረኣይዎ ምትሓት እዩ ኢሎም ሰንበዱ። ፈሪሆም ከዓ ጨርሑ። ግና ኸ ኢየሱስ ብኡ ኣጀኹም ኣነ ኣይትፍርሁ ኢሉ ተዛረቦም። ጴጥሮስ መሊሱ ጐይታይ ንስኻ እንተኮይንካስ ብማይ ናባኻ ክመጽእ እዘዘኒ በሎ። ንሱ ከዓ ነዓ በሎ። ጴጥሮስ ካብ ጃልባ ወሪዱ ብማይ እናኸደ ናብ ኢየሱስ መፀ። ብርቱዕ ንፋስ ምስ ረኣየ ግና ፈርሄ። ክጥሕል ምስ ጀመረ ድማ ጐይታይ ኣድሕነኒ ኢሉ ኣእወየ። ሽዑ ኢየሱስ ኢዱ ዘርጊሑ ሓዞ እሞ ኣታ ጉዱል እምነት ስለምንታይ ተወላወልካ በሎ። ኣብ ጃልባ ምስ ኣተወ እቲ ንፋስ ዝግ በለ። እቶም ኣብ ጃልባ ዝነበሩ ከዓ ንስኻ ብሓቂ ወዲ ኣምላኽ ኢኻ እናበሉ ሰገድሉ። ተሳጊሮም ናብ ምድሪ
ጌንሳሬጥ መጹ ንስ እቶም ሰብ ምስ አለለይዎ ኣብ ጎደቦኦም ናብ ዘለዋ ኩላን ዓድታት ለኣኹ ኩሎም ሕሙማት ድማ ኣምፁ ዘፈር ክዳኑ ክትንኪዩ ጥራይ ለመንዎ ዝተንከዮ ዘበለ ከዓ ሓወ ሕጂ ጌርጌሶና ይተሓደ ጌንሳሬጥ ይኸዓ ተሓደ ሕጂ እንታይና ንርኢ ዘለና ግን ኣብዚ እንሪኦ ዘለና ኩነታት ግን እዚኦም ጎይታ ኢየሱስ ክርስቶስ ምስ ሐዋርያት ክኸይድ ከሎ እታ ጀልባ እታ ኢየሱስ ዘለዋ ጃልባ እታ ደቀ መዛሙርት ዘለዋ ጃልባ ክትናወጽ ከላ ኢና ንርኢ ስለዚ ነውፂ ንምንታይ እዩ ሕጂ ኣብ ሐዋርያት እንድሕሪኢና ክናወጹ ከለው ኢየሱስ ምስኦም ከሎ ንጎይታ ኢሎም ኣሚኖም ክንሶም ንዑ እንዳሰዓብዎ ስለምንታይ ነውፂ ስለዚ ወዲ ሰብ ህይወቱ እዚ ዝሓቶ ሕቶ እዩ ጎይታ ንዓኻ እንዴ ዝስዕበካ ዘለኹ ጎይታ መንገድኻ እንዴ ደልየ ዘለኹ ጎይታ ምሳኻ እንዴ ዝደሊ ዘለኹ ስለምንታይ እዩ ዝናወፅ ስለምንታይ ፈተና ዝበፅሐኒ ስለምንታይ ከምዚ ዝኸውን ዝብል ወዲ ሰብ ብዙሕ ግዜ እዚኦም ሕቶታት እዚኦም ይሓቶም እምበኣር እዚኦም ካብ ረኣና ከምዚኦም ዓይነት ሕቶታት ካብ ሃለው እዚ ኣብ ጎይታ ከለኻ ኢየሱስ ክርስቶስ እንዳኣመንካ ኣብ ህይወትካ ነገራት ዝሓልፍ ክሓልፍ ብግዲ እዩ ሕጂ ንምንታይ ግን ይሓልፍ እንድሕር ኢልና ሓደ ንለውጢ እዩ ሕጂ ሓደ ግዜ ወዲ ሰብሲ ኣብ መንገዱስ ቁኑዕ እዩ ዝመስሎ ይብል ምሳሌ ኩሉ ሰብሲ ኣብ መንገዲ እንድሕር ኢኹም ኣነ ጽቡቕ እንዴ ዘለኹ ኣነ መንገዲ ኣምላኽ እንዴ ዝስዕብ ዘለኹ ኣነ ንጎይታ እንዴ ዝኽተሎ ዘለኹ እዩ ዝብል ኮይኑ ግን ክልተ ፍልል ኣለና ኣምላኽ ክሪኤናን ንሕና ንርእስና ክንሪኦን ነንበይኑ ኣምላኽ ክሪኤና ከሎ ናቱ ዝኾነ ለውጢ ኣብ ህይወትና ክኸውን ይደሊ ስለዚ ክልውጠና እንድሕር ኮይኑ በቲ ናይ ለውጢ መንገዲ ይሕልፈና እሞ ሽዑ እምነትና ክፅንክር ብዝበለፀ ፈሊጥናዮ ድማ ክነምልኾ የኽእለና ሕጂ ኣብ ሐዋርያት ዝተረኣየ ለውጢ እንታይ እንድሕር ኢልኩም ንስኻ ወዲ መን ኢኻ ኢሎሞ ወዲ ኣምላኽ ኢኻ ኢሎም እንታይ ገበሩሉ ሰገዱሉ ሕጂ ካብቲ ቅድሚ ሕጂ ዝፈልጥዎን ዝርድእዎን ዝነበረ ነገራት ሕልፍ ብዝበለ መንገዲ ካብዚ ምንዋፅ እዚ ረኺቦም ኣሎ ስለዚ ንጎይታ ቅድሚ ሕጂ ከም ዝፈልጥዎ ኣይኮኑን ኣብ ካልእ ምዕራፋት ነዚ ምዕራፍ ተፅኒዕኩሞ እንታይ ኢና ንርኢ ዋ እዚ ንፋሳትን ማይን ባሕርን ማዕበልን ዝእዘዝዎ መንኮን ይኸውን ሕጂ ምስኦም ክንሱ ምስኦም ከሎ ምስኦም እንዳኸደ ከሎ ግን እንታይ ዓይነት ሕቶ እዮም ዝሓቱ ዘለው መን እዩ እዚ መን እዩ ኢሎም ሕቶ ይሓቱ ኣለው ስለዚ እንታይ ማለት እዩ ካብቲ ቅድሚ ሕጂ ንጎይታ ዝፈልጥዎ ካብቲ ቅድሚ ሕጂ ምስኦም ሕሙማት ክሕዉ ከሎ ዕውራት ከብርህ ከሎ ምስኦም ይኸይድ ዝነበሮ ሕጂ ግን ሓለፋ ክፈልጥዎ ሓለፋ ክርድእዎ ሓለፋ ክቐርብዎ መንገዲ ተፈጢሩሎ በቲ ዝሓለፍዎ መንገዲ ሕጂ እንታይ እዮም ዝብሉ ዘለው ከምቲ ሕጂ ክንፈልጦ ይኮናን እዚ ቅድሚ ሕጂ ከምዚ ይረኣናን እዚ ግን ኣብ ልዕሊ ንፋስ ጎይታ እዩ ኣብ ልዕሊ ባሕሪ ጎይታ እዩ ኣብ ልዕሊ ማዕበል ጎይታ እዩ ለካ እዚ ጎይታ እዚ ማዕበልን ንፋስን ባሕርን እንታይ ዝገብርዎ እዮም ዝእዘዝዎ እዮም ስለዚ ንስኻ ጎይታ ኢኻ ወዲ ህያው ኣምላኽ ኢኻ ኢሎም ስግደት ክብረት ኣምልኾ ሂቦሞ እግዚአብሔር ኣምላኽና ይመስገን ስለዚ እግዚአብሔር ዓሚቕ እዩ እግዚአብሔር ፈሊጥና ኣይንውድኦን ኢና ብዝፈለጥናዮ መንገዲ ብዝቐረብና መንገዲ ግን ኣብ ህይወትና 10 ዓመት ኣብ ሓንቲ ቦታ ክንከይድ ኣይደልየናን እዩ እግዚአብሔር ናብ ፍልጠት ሓለፍ ከብለና ይደሊ ናብ ምርዳእ ሓለፍ ከብለና ይደሊ ንዑ ክንፈልጦ ሓለፍ ከብለና ይደሊ በቲ ዝሓለፍናዮ ነገር ግን ኩሉ ግዜ ንእግዚአብሔር ንፈልጠሉ መንገዲ ኣብኡ ግን እንታይ ትፍተን እንድሕር ኢልኩም ካለይቲ ትፍተን እምነትና እያ ትፍተን እሙንነትና እዩ ዝፍተን بحقي أمونات دينا أنت قويتا أتي بقى أنا أخاي قد فكاني قويتا أنا أخاي ملخكاي نغابها أي فليني إلا أدم زتزاربنا يقالات نعود زتأمنا يقالات برقص أبتخوناتات كنحلف كلنا خي منينا نحنا فلذي شعوخ
ነገርና ዘይልወጥ እንድሕር ኮይኑ እሙናቲና ማለት ዋላ ይኽበድ ብዙሕ ኣቦታትና ብፈተና ተፈቲኖም ኢዮብ ትፈልጥዎኹም ብብዙሕ ፈተና ሓሊፉ ዮሴፍ ብብዙሕ ፈተና ሓሊፎም ቶም ሰባት እዚኦም ብብዙሕ ፈተና ምስ ሓለፉ ብብዙሕ መከራ ምስ ሓለፉ ኣብ መወዳእታ እንሪኦም ኣብ ህይወቶም ዓወቱ ስለዚ ክንዕወት ከለና ከዓ ሓደ ነገር ይዘዕውተና እግዚአብሔር ዘይልወጥ ኣምላኽ ምዃኑ እግዚአብሔር ኣብ ባሕሪ ኣብ ንፋስ ኣብ ኩነታትና ኩሉ ኣብቲ ዘጨነቐና ነገር ኩሉ ጎይታ ምዃኑ ኣሚንና ንስዑ ክንእመኖ ከለና እዚ ሓደ ናብ በረኽቲ ዘውፅኣና መንገዲ እዩ ሓቴ ድሕሪ መከራኹም ድሕሪ ፈተናኹም እንድሕር ተኣሚንኩም በቲ ነገር ከይድኩም ናብ ሓደ በሪኽ ከም ትወፁ ርግፀኛ ካብቲ ቅድሚ ሕጂ ዝፈለጥኩሞ ብዝያዳ ናብ ሓደ በሪኽ በረኸት ዘውፅእ ምዃኑ ፈሊጥና ናብኡ ክንሓልፍ ይግባአና ማለት ስለዚ ነውፂ ንለውጢ እዩ ሓደ ግዜ ነውፂ መፂ ውርግፅ ከናውፀና ከሎ ግን ንለውጢ እዩ ብዙሓት ሰበኽቲ እንታይ ይብሉ ንስሪ ማዕበል ክመፅእ ከሎ ኣይፈርህን እዩ ይብሉ ንስሪ እንታይ ዝገብር ንማዕበል ክመፅእ ከሎ ኣፍ ልቡ ሂቡ ኣኽናፉ ዘርጊሑ እዩ ዝፅበዮ ንምንታይ እንድሕር ኢልና በቲ ዝመፀ ንፋስ ኢነርጂ ተጠቂሙ ናብ ላዕሊ ይስፍስፎሞ ልዕልቲ ኣየር ልዕልቲ ኩነታት ንንየው ይዓርግ ማለት ካብዚ ናይዚ ኣትሞስፌር ንላዕሊ ዓሪጉ ኣብ ላዕሊ ይድይብ ማለት ሽዑ በዓል ጨራሩ እዞም ኩለን መእተው ክስእና ከለዋ ክጨንቀን ከሎ ኩሉ ዓቕለን ክፀበን ከሎ ንሱ ግን ኣብ ላዕሊ ኮይኑ እንታይ ይብል ፀምበለል ይብል ስለዚ ሓደ ግዜ ፀገምና ሽግርና ኢነርጂ ኮይኑ ናብ ላዕሊ ዘደይበና እምበር ንታሕቲ ከውርደና የብሉን ነዚ ዝገብር ከዓ ኣነ ንስኻትኩምን ካባና ዝድለ እንታይ እዩ እንድሕር ኢልኩም ሓንቲ እግዚኣብሔር ዝደሊ ካባና እምነት እዩ እምነት ምእማንና እግዚኣብሔር ካብ ህይወትና ይደሊ ኣብቲ ኩነታት ነገር ብትንትን ኢሉካ ኣሎ ግን ደው ኢልካ ተኣመኖ ኩነታት እትሪኦም እንዳሞተ ክኸውን ይኽእል እዩ ደቀን እንዳሞትወን ኖ ደሓን እዩ እንዳበላ ገዛ ዓፅየን ዝኸዳ ኣብ እግዚኣብሔር እንታይ ስለ ዝገበራ እየን ስለዚ ተኣመና እየን ደሓን እዩ ነቲ ዘይደሓን ነገር እንዳረኣያ ደሓን እዩ ኢለን ግን ብእምነት እንታይ ገይረን ዓፅየን ከይደን እቲ ዝመተ ውላደን ግን ብህይወት ረኺበኖ ሽዑ እንታይ ኢና ንርኢ ኣብ ዕብራውያን እነሆ ከዓ ምዉታተን ከዓ ብእምነት እንታይ ተገብራ ኢሉ ከዓ ይጠቕሰን ተቐበላ ተባሂላ ምስተናይ እምነት ጀጋኑ ክጥቀሳ ከለዋ ኢና እንርኢ ስለዚ እዚ እቲ ሓደ ኣገዳሲ ነገር እዩ እቲ ካልእ እንሪኦ ከዓ ናይ ዮናስ ኢና እንርኢ ዮናስ ኣብ ባሕሪ እንታይ ኣጋጢሞ ነይሩ ማዕበል እዚ ኣፉ ከፊቱ ዓሳ ውሕጦ ከሎ እዩ ኣብዚ ከዓ ደርቢዩኒ ኢሉ ከዓ እንታይ ክግብር ከሎ እዩ ክድርበ ከሎ እዩ ሕጂ ናይ ዮናስ ኩነታት ግን ይለዋወጥ ሕጂ እንታይ እዩ ምዝ ቅድም ዝረኣናዮ ማዕበል ምዝ ናይ ዮናስ ህይወት ከዓ ክንሪኦ ኢና ዮናስ እንታይ ፀገሙ እንድሕር ኢልኩም ካብ ፍቓድ ኣምላኽ እዩ ዝሃድም ዘሎ ሕጂ ብዙሕ ግዜ ጎይታ ኣጋንንቲ ከውፅእ ክሳገር ከሎሲ እቲ ማዕበል ዘተስኦ ይብሉ ብዙሓት ሰባት ፀላኢ ተሲእዎ ምክንያቱም እንታይ ንኸይከውን እቶም ኣጋንንቲ ኢየሱስ እንታይ ክገብር ስለ ዝኸይድ ዝነበረ ኣጋንንቲ ከውፅእ ይኸይድ ስለ ዝነበረ እቲ ማዕበል ዘተስኦ ፀላኢ እዩ ስለዚ ጎይታ ኢየሱስ ክርስቶስ ከዓ ነቲ ነገር ከዓ እንታይ ገይርዎ ኣህዲእዎ ኣብ ዮናስ ግን ካልእ ኢና ንርኢ ኣብ ዮናስ ግን ይፍለ እዩ ኣብ ዮናስ ዝፍለ ግን ነቲ ዘተስኦ እግዚኣብሔር እዩ ኣብዚ እዩ ትፍልል እዩ ኣብቲ ፀላኢ ክንብል ከለና ኣብ ዮናስ ግን መን እዩ ዘልዕሎ ዘሎ እግዚኣብሔር በዓል እዩ ዘተስኦ ዘሎ ሕጂ ኣብ ትንቢተ ዮናስ ምዕራፍ 1 እንድሕር ርኢና ዮናስ ወዲ ኣሚታይ ተንስእ እሞ ናብ ነነዌ ናብቲ ዓባይ ከተማ ኺድ እከዮም ናብ ቅድመይ ደይቡ እዩ እሞ ኣንጻሮም ኣውጅ ዝብል ቃል እግዚኣብሔር መጾ ዮናስ ግና ካብ ገጽ እግዚኣብሔር ናብ ተርሴስ ክሃድም ኢሉ ተበገሰ ናብ ያፋ ከዓ ወረደ
ናብ ተርሴስ እትሐልፍ መርከብ ድማ ረኸበ ካብ ገጽ እግዚአብሔር ርሒቁ ምሳታቶም ናብ ተርሴስ ክኸይድ ከኣ ዋጋ ኸፊሉ ናብ መርከብ ኣተወ እግዚአብሔር ድማ ናብቲ ባሕሪ ህቦብላ ንፋስ ሰደደ መን ሰደደ እግዚአብሔር ድማ ናብቲ ባሕሪ እንታይ ሰደደ ህቦብላ ንፋስ ሰደደ እዚ ናይዚ ንፋስ እዚ ዝሰድድ ዘሎ እግዚአብሔር እዩ ኣብዚ ክተቕልቡ ለይደልየ ዘሎ እግዚአብሔር ድማ ናብቲ ባሕሪ ህቦብላ ንፋስ ሰደደ እታ መርከብ ክትስበር ክሳዕ ትቐርብ ኣብቲ ባሕሪ ብርቱዕ ማዕበል ኮነ እቶም ባሕበረኛታት ድማ ፈርሁ ነፍስ ወከፎም ነናብ ኣምላኹ ተማህለለ ምንቲ ክፎኽሰሎም ከዓ ነቲ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ ዮናስ ግና ናብቲ ታሕታይ ክፍሊ እታ መርከብ ደቂሱ ነበረ እታ ሓለቓ መርከብ ናብኡ ቀረበ እሞ ኣታ ደቃሲ እንታይ ትገብር ኣለኻ ተንስእ ምናልባሽ እቲ ኣምላኽካ ከይንጠፍእ እንተሓሰበናስ ናብ ኣምላኽካ ተማህለል በሎ ንሓድሕዶም ድማ እዚ መከራ እዚ ብሰርመን ከም ዝረኸበና ዘሎ ክንፈልጥ ንዑ ዕጭ ነውድቕ ተባሃሉ ዕጅ ኣውደቑ እታ ዕጭ እውን ናብ ዮናስ በፅሐት ሽዑ ንሳቶም ንገረና ኾታ እዚ ረኺቡካ ዘሎ መከራስ ብሰርመን እዩ ዕዮኻ እንታይ ካበይ መጻእካ ኣበየናይ እዩ ሃገርካ ካበየናይ ህዝቢ ኢኻ በልዎ ንሱ ከዓ ኣነ ዕብራዊ እየ ነቲ ባሕርን ንቁፅን ዝገበረ እግዚአብሔር ኣምላኽ ሰማይ እፈርሆ እየ ወይ ከዓ የምልኾ እየ በሎ ሽዑ እቶም ሰባት ካብ ገጽ እግዚአብሔር ርሒቑ እንታይ ከም ዝኾነ ከም ዝሃደመ ባዕሉ ስለ ዝመስከረሉ ስለ ዝነገሮም ፈለጡ ዓብ ፍርሃት ፈርሁ እሞ ስለምንታይ ዳ እዚ ገበርካ ከዓ በልዎ እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ ንሳቶም ባሕሪ ክሃድ ኣልናስ እንታይ ንግበር በልዎ ንሱ ድማ እዚ በርትዕ ብሰረይ ከም ዝረኸበኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርቢዩኒ እቲ ባሕሪ ከዓ ክሃድ ኣልኩም እዩ በሎ እቶም ሰባት ናብ ባሕሪ ክምለሱ ብምቕዛፍ ይጋደሉ ነበሩ ግና ኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን ሽዑ እግዚአብሔር ንልምነካ ኣሎና ምእንቲ ነፍሲ ዝሰብኣይ እዚ ኣይተጥፋኣና ንስኻ እግዚአብሔር ከም ዝፈተኻ ጌርካ ኢኻ እሞ ንጹህ ደም ኣብ ልዕሌና ኣይተንብር ኢሎም ናብ እግዚአብሔር ኣወዩ ዮናስ ወሲዶም ናብ ባሕሪ ደርበይዎ እቲ ባሕሪ ከዓ ካብ ምንዋፅ ሃድአ ብዛዕባ ዝስጋዕ ከለና ደሓን ሕጂ እንታይ ኢና ንርኢ ዘለና እዚ ካብ ፍቓድ ኣምላኽ ወፃእ ዝኾነ ነገር ኢና ንርኢ ዮናስ ካብ ምስ እግዚአብሔር ዘይሰማማዕ ነገር ካብ ፍቓድ ኣምላኽ ወፃእ ብዝኾነ ነገር እግዚአብሔር ግበር ዝበሎ ኣብዩ እሱ ዘይበሎ ክገብር ከሎ ኢና ንርኢ ዘለና ስለዚ በዚ ነገር እዚ ድማ እግዚአብሔር ኣብ ህይወቱ ዓላማ ስለ ዘለዎ ነቢዩ ስለዚ እንታይ ሰደደሉ ኢና ንርኢ ማዕበል ንፋስ ክሰድድ ከሎ ዝገርመኩም እቶም ሰባት እንታይ ሪኦም ሓደ ጊዜ ሰብኣውነት ይመስለና እዚ ሰብ እዚ ክነድሕኖ ኣለና ነዚ ሰብ እዚ ክነድሕኖ ኣለና ስለዚ ኣበርቲዕና እንታይ ንግበር ኢሎም ንቕዘፍ ኢሎም ወፂኦም እንተበርትዑሲ እቲ ነገር ከዓ መሊሱ እንታይ ኮይኑ በርቲዑ ምክንያቱም ምስ እግዚአብሔር ሲ መን እዩ ሕጂ ብእግዚአብሔር ዝተታሕዘ ጉዳይ ሲ መን እዩ ምስ እግዚአብሔር ተማጊቱ ሲ ወይ ከዓ እግዚአብሔር ዝሓዘ ጉዳይ ሲ ዝፈትሕ ዝኽእል መን ኣሎ ንሶም ያ ይኸድሕኑ ካብ እግዚአብሔር ንላዕሊ ኮይኖም ይጋደሉ ኣለዉ ሰብኣውነት ሒዝዎም ብዝሓየልዎ መጠን ከዓ እግዚአብሔር ከዓ ነቲ ማዕበልታ ገይርዎ ኣበርቲዕዎ ስለዚ ምኽኣል ሲኢኖም ሕጂ እንታይ ገይሮም በጃኻ እግዚአብሔር ናይዚ ሰብ ዝደም ኣባና ኣይትውፀር ኢሎም ናብ ባሕርታ ገይሮሞ ደርበይዎ እቲ ናይ ፍቓድ ኣምላኽ ወፃእ ዝኾነ ነገር ምስ ተደርበ ነታ ነገር እንታይ ኮይኑዋ ህድኣት ኮይኑዋ ሓደ ጊዜ ፍቓድ ኣምላኽ ዘይኮነ ነገር ኣብ ህይወትካ ኣብ ቤትካ ኣብ ነገርካ ከኣቱ ከሎ መንፈስ ቅዱስ ብዝገለጸልካ መሰረት ደርብዮ ሽዑ ኩነታት እንታይ ክኸውን ካሃድ እዚ ክንብል ከለና ግን ኣቐዲመ ከም ዝገለጽኩልኩም ማዕበል ኣብ ከምዚ ጥራሕ ዘይኮነ ኣብ ኩሉ ከም ዝመጽእ ግን ፈሊጥና ኣለና ስለዚ እዚ ማዕበል እዚ ግን ካብ ፍቓድ ኣምላኽ ወፃእ ብዝኾነ መንገድን ዝኸይድ ዘጋጥሞ ነገር ምዃኑ ክተስተውልለ ይደሊ
ስለዚህ እንታይም ዝገብሩ ዘለው ደርብዮም مش دربيو إز جابهر chance عدل بكا جابهر سقع مقرش عدل جابهر ذهبو عدل قفل حجي انتهي غيرو نو نسوم بحر يدربي له هو نسخانا بحر خدر بخلخا جابهر دما عبا عسى انتهي غيرو عدالي نسوم ناب بحر خدر بي خلو جابهر كان انتهي دلي عسى حجي عسى تاهم تريزو لهم عسى يفرده عسى يفرده عسى يفري سلدي حدثت ناب بحري دربي أبيل كايوس شعني شعوخ عسى تقبل كوبلوس انتهي تخون الله خمالك شوك تخون يسم بدكاي جنكم يكون انتهي إنها نرئي إجزاء بهير كله خالص سلزة خونسي أبتي نسخة بتنات كأمره توديو أبتبل له نجارسي إجزاء بهير جن أبوس انتهي الله ومالك ناتو سرح الله ومالك ترديهم إزغاء عسى يخاطر إزلغا عسى وحطا يخاطر إزلغا عسى مدخي يخاطر إزلغا بعين إجزاء بهير كرر أخلقون عسى مدحاني سلازي تبلع عزي مدحاني غير وقت إجزاء بهير أمين إجزاء بهير أملاخ بارك نمنتاي نا إجزاء بهير محرتي زرينا نمنتاي إجزاء بهير عدل سلازي هبي مقنعات نودي سب كل إجزاء بهير تايب عدلي chance بكا زقفح عدلي قفح عدله بكا شعو عسى تقبلوا مسوحاتو شعو انتهي متيو يوناس نصحة أبي كونكا أم مريت زي تنسحس أم انتا كوينو تنسحو أم انتا عسى أبكب عسى كوينو قل انتا كوينو تنسحو حدا جيزي عدل كلنا صبوق نجر أبزلنا جزء كنعريو زقبعنا بزي معراينا كنكونو زقبعنا بزي مخانا أبكبيد نجر مسأتنا شعوبة خبيد نجر اتنجرتي يراينا قلت زيابير عدل هيب زيابير نهزبو زي قدف أملاخ سلازوخون ده هارسي أبكبدي خوينو أبو خوينو خمهلال كله زيابير رئيوه سمعوه صلاتو أقليبو له نسعو رئيوه سلازي كل نجارو تنازيزو دهار انتايلو بالعسى تعزز عسى حجون تعزز نفاس راح يكون كان تأزز معبل راح يكون كان تأزز عسى خان تايكون تعزز هاللويا من هاللويا عسى زز قويتا يزلنا كل فترة زقزقلو كل تفترة زقزقلو لعلواي يجزي بهير أملاخنا سمو بروخ يكون هاللويا لكن زيابهر تعمرنا عملا تايلو تعزا كيد أبنغوت مدرين تايق برو تفعيو هاللويا زوحات كايو تفعيو زبلع كايو تفعيو حجينا أبنغوت مدرين تفعيو حوي حفتي زسألمت أكانا قرالو زتواحد أكانا قرالو لو مزنا قريت واحيتوي لو مزنا قريت بلعي لو مزنا قريز خمس خوينيو تبل الله أبو زلخا يخونكا أبو جابهر أوي أبنا جابهر محرت تأمن أبنا جابهر نجر دوبل جابهر عدل ذهب أملاخي جابهر نجر زلوت أملاخي ده هار قدايكا ختفايو قدايكا خواتسيو ناب نقص نجر خواتسيو ناب سناي نجر خواتسيو سلازي جابهر انت عايز بزلو تفعيو إلوه جابير أملاخنا زتمسجنا يكون زي وفلوس قبر أملاخنا نأملاخ الناس عاب كايو بجيجا قوا تيوم نأملاخ بملو لبوم تا سعيبهم مايو أنت تجاجا قوا تجاجي خاخن الصغا مسفقاد أملاخ تجاجي خاخن الصغا كابنا جابير فقاد هادين خاخن الصغا معرت جابير جناي ودان سلازي انتاينا نرئينا يوناس كامنا اجزابهر نغريو حديمو زلو مسنا اجزابهر نغريو تبايسو زلو مباشي خمان خيد كله منغدو زسلط ايز مسل تامر كبر خيبوا ገንዘብ ከፊሉ ዋጋ ከፊሉ ይኻን ምህዳብሲ እንታይ ገይሩ خيدو ዋጋ ከፊሉ ምህዳብ ካብ እግዚአብሔር ከሐድም ዋጋ ከፊሉ ግን አህዋቴ ሰብ ካብ እግዚአብሔር ከሐድም አይከልኒ ስለዚህ እንታይ ገይሩ تجاجي وخنسو نا إجزابير محرت جن قبل علقو سريحة لومي تجاجي خلها
لومي بجيجا لها أبجيجا من قد لها مسقاد عملاق تجاجها زخونة يخون نجارات أبي واتكاز الله معبل الله أنا لو متوحيد إيه أجمعت وحيد النيو شجر وحيد النيو قداي توحيدويو تبل إجزاب هيرجن محرت الله سلزي إجزاب هير قدايكا ناب تنقط انتاي قبره تفعيو بناب عيني زو تودي زو مسل قدسان أحواتي بناتك عيني تودي وخون غل ولا حانت خالقين بمنهم تأمر أبناء إجزاب هير نقرقن انتاي كونني أي ودائن أيو إجزاب هير أنا حند جزء حند حفت ميلانو خيدة نابزو كمان ناب كونفرنس نامج أمس كيراني را تذكروا تقولكم بتعمي للباتة تنكيو إجي كابسترا سمتينا نتقليلا نيرنا أجان انتوات إيوا بتعمي نتأخينا قلة إذا سبزي أجن هذا جزء دراك سلتوسد سلزنا برد كوجوا خلوا مجمع هذا معلتي لا إذا بالكات حزياس مجمع أنا موجا سلزخل نتود وجي أيوة لك ذهبنا فمسمي نيرو سلزخ لك كوجو خلّه أبو خلّه تسب ميتو مش متى تا نجار أنت ترأيت مرز خوينو ناتيك بعلي سلزخ وجي next كوجي أتدالي نيريلا ده حرام كل جزية بزخونة يكون من قدي ميتا تباهيلو موديل استياني را ميتا تباهيلو ترأيو أبنداري ساعة بخم زغنتا دحار غازيت أتا ناي منتاي ناي عدت إيان كا إتون غازيت إنيام هتيوم زموت سب مزج بابلون كيدو إت غازيت أناي ميلانو خاوس إيوا كم زت بحال قوال سبيتي قلتات أكم زعلت بزنا جرزن تاكوينا ميتا عيلو دمديمو دحار نرسي حزاتا نخدت كلاس إداس فلق إله إتزينا تودين إتي مزجبنا حكيم كله تاكوينيو كموت تاكوينيو تمزجب توديو إذا سبزي مسترفت جن أكم زخونتات ناقويتها متى هاللويا ناقويتها متى هوتا تلويتو حدا عبينا سب خبتام زخونة سب إيطاليا وتمرعوا عب جزا جزيئة ولاد وليدا هوتا تلويتو دحار أورلاب كتقبر كلان مجمريا قويتا تا زقلقل كاني رسعاني ناي مجمريا أورلاب زقبر بالسبعي نقزاهم يلا نفران فرت مسيا مسانا جزي حليفة ندقنا خاء أب كلن كاء خت مسكر كلا خاء سمعكم مالو أب كلن هوتا بزدن كنتاتي تلويت بسبك وندا أكال بأخاه وندا أكال እግዚአብሔር ዘይወደው ከመገር ይውዳ ሓደ ጊዜ እኮ ናይ ሞት ነገር ይውዳዩ ባሃ ይፍጸም ሰባት ይፍጽሞዩ ግን እግዚአብሔር ዘይወደው ይውዳኒ ሐወይ ጉዳይካ እግዚአብሔር አይወደው ስለዚህ ናይ ዮናስ ነገር እንሪኦ እዚ ኢና እንሪ እቲ ሳልሳይ እንሪኦ ናይ ሐዋርያ ጳውሎስ ኢና ሐዋርያ ጳውሎስ ካንተ ያጋጥሞይ تفضلوا في التاريخ هاريا باولوس انت قاتيمو نايب علو زخونه ام معراف قبر هاريا عسان شو عتنهم ترخبوها فقدت شعات جميركم بوبو حجي تاريخ كاب زنبوا لكم التاريخ سلت فلتوا بس جزء بزحات جزء ورحات مسحالفه جزيت درو حليفو سلازنبره مخاد مراخب زفر سلازنبره باولوس اتم سب ننفاس دما انبر نصعنت نمركب طراي اكوا زيكونه مغدنا بچنقن ببزح غداتن كم زخون رئي الله يلو معادم يتحلقامي تغنا كابت باولوس زبلو زربا نت مرح مركب نتوانا ان ازي يسمع نبره اتودب جن نمخرام زيطعم سلازخونه اتوم زبزحو خابو كنقلو امو زكال انت خوينس ناب فينك نسقا ناب ليبان ناب بحري غصو زرئي ناب قريطس ودب اتيوم كخرمو مخرو هدوء نفاس دبوب مسنفسه قا
كم حسابهم زخون اللهم مسيلهم ملهق العلوم بسقعي قطريس حلفو شعو أبوزح كيدون قوي إيروك كليدون زبها البرطع حبوبلا نفاس كابت دس يتلع عليه نتا مركب منزعو مسوى صداقة نسا نتن نفاس كتك أوام سلزيك قالت سدخت كيد حدا قوة أبسقعي كلاودا اتبها الدسيت مسبس احنا دما بتقادلو نجلبا نتا مركب كندحن كالنا سحيبهم مسوصوا بتحتي بجمد اسيروم مصانح غبرو ابدبت حصا كاين ودق فريهم دما نتغانصلا تقليلهم كوم الى تخيد حدقوا نصبحيتو معبل النابرتعنا انت خدخا ابت صعنت ناب بحري دربيو بسالساي معلت دما اتاقح مركب بأداوم دربيو بزح معلتي صحاي كون خواخبتي كيرانا معبل ندبرتعنا انت خده كل تسفى مدحنا نفاسك فصيمنا قبصنا بزي مغبن بزح معلتات مس غبرو دما باولوس اما اكلهم دو يلو بلوم اتم سب اتي كاب قطرس كنقل خينقلكم سمعكم ان انت تقونس قدي اذا صببا غدات زي اي مرخبكم النيرو حج دما اذا مركب دا انبر كابخاتكم سي حنت نفسكوا اي تطفئني امو كتحادو علمنكم الله بزاليتي زي استبلوا بزاليتي زي اتي املاح نايت اني زغلغلو املاحي ابقاي دو يلو اولوس أبقى إسار دو كتب الإخا إنه لتوم مسخا زساغرو كلاتومون أملا هيبوكا الله أي تفرح بلني أتم سب كا أنا خمت نسو زناغر إن خمس خون نعملا خي أمنو إيه أمو سلازا أجهم جناخي نبحانت دسيت كنقفعينا أما بالعسر تربعة ليتي البحري أدرياخي خان كنملالس كلنا ثم أقلقلت مركب فرق ليتي نام مدري زقربوا مسلام يبلنا فقد سلاسان سلستن تحري لكم بابا أولوس الناس تصبحهم قال خيط عمكم صامكم لومي مبل عسرت 4 معلتهم إيو أمه إنجرا بلعو إلو مدري كسع زوجح كلهم لمنهم إتو مبقر إزي نمدحنكم سلازخوني كاب حادي كابخاتكم صغر رأسكوا أي كتأفئن إيا أمه كتبلعو إلمنكم الله بلهم إزي مسمعو إزي مسبلة إنجرا العلو نعملاخ أمسجنة أب قدميهم قريسو كلاتهم دما قريسو خبلع جمرة كلاتهم كأ حادو إنجراون بلعو أبتا مركب زنبرة كلاتهم كأ 376 نفسي هنا أبا زنبرنا تايز من الله حجي إذا قال حيز الله جابير كله خالي قال حيز الله قال كأنت أيو أكرمك إسار تحت قوران دو كتب الله حجين تايز قبر زلو أولوس نت معبل هيكون الريو أولوس نت خناتات هيكون زرق زلو أولوس زرق زلو نماني ندحري لكم نتي إجزابير زتزاربو قال يزرق زلو حجي نبيتروس انتايو انتاي وقيسو غويتا انتاي وقيسو عند خانا بيت رلخان نمنتاي مسرعيه ايو نام معبل اتيو كسطم جميو زرعاي نت معبل يريو نت معبل مسرعيه انتاي كوينو فريهو انت خغبر جميرو كتحل جميرو ويكا خسطم جميرو دحار انتاي لو خانسو سلمنتاي كوب تخول سلمنتاي توالاول معناتهم عندنا بقولتا خري من ينعز ولا قال الله ور بيتروس يبلن الله وكو قال مخنياتو اتا قال كمن ياوطيا كاب قولتا يسوس نعات بالقال كمن ياوطيا سلازي قال حيز دله حزن قال حيزون انداخده كله ግን እንታይ ኮይኑ ተዋላዊሉ ንመን ሪኡ ነቲ ማዕበል ሪኡ ካብቲ ማዕበል ንላዕሊ ነቲ ካብቲ ማዕበል ዝዓቢ ጎይታ ክርኢ ኣይከኣለን ስለዚህ እግዚአብሔር ካብቲ ማዕበል ይዓቢ እግዚአብሔር ካብ ዘጋጠመካ ሁነታት ይዓቢ እግዚአብሔር ካብ ሽግርካ ይዓቢ
እግዚአብሔር ካብትኹ ሕጠካዩ ዘሎ ነገር ይዓቢ እግዚአብሔር ካብ ነገርካ ይዓቢ እግዚአብሔር ካብ ተዘፈራራሃካ ዘሎ ይዓቢ ስለዚህ እዚዩ ጳውሎስ ዝርኢ ዘሎ ኖ እታ ኣነ ዘምልኾ ኣምላኽ ዝበለኒ ነገር ከም ዝገብሮ ይኣምኖ ስለዚህ ሓደ ሰብ ካባና እንታይ ከውንን እዩ ኣይጠፍእን እዩ ስለዚህ ንሕና ኸዓ እንታይ ኢሉኒ እግዚአብሔር ኣብ ቅድሚ ቄሳር ደው ክትብልኻ እዘን ነፍሳት እዚአን ከዓ ንዓኻ ሂበካ ኣለኹ ባቃ ኣብኡ ተወዲኡ ሰብ ክጭናቕ ከሎስ ይበልዕ ኣሎ ሃሌሉያ ሰብ ብጥሜት ክትላሓዝ ከላ ንሱ ከዓ እንታይ ይበልዕ ኣሎ ይበልዕ ምክንያቱም ንሱ ዝርኢ ዘሎ ኣብ ሮማ ኸይዱ ኣብ ቅድሚ ቄሳር ደው ክብል ከሎ እዩ ዝርኢ ዘሎ ምክንያቱም መን ተዛሪቡሎ እግዚአብሔር ተዛሪቡሎ እቲኦም ከዓ ዝሪኡ ዘለው ማዕበል ክግልብጦም ከሎ ናብ ባሕሪ ክኣትዉ ከለው ዓሳ ክበልዖም ከሎ ነገሮም ክውዳእ ከሎ ስለዚ ንምንታይ ኢና ንበልዕ ስለዚ ምግቢ እንታይ ክገብረልና ኢሎም ተስፋ ምቑራጥ እዮም ዝሪኡ ዘለው እዚኦም እቲ ግን ዝርኢ ዘሎ ኖ ኣምላኸይ ከምቲ ዝበለኒ ክገብሮ እዩ ስለዚ ይዓምሮ እግዚአብሔር ኣምላኸይ ኩሉ ግዜ እግዚአብሔር ከምዚ እዩ ስለዚ ኢሉኒ እዩ እቲ ዝበሎ ድማ ክገብሮ እዩ ስለዚ ኣብ ቅድሚ ቄሳር እንታይ ክኸውን ደው ክብል ሃሌሉያ ሃሌሉያ ቃል ዝሓዘ ጅግና እዩ ሃሌሉያ ቃል እንድሕር ሒዝካ እግዚአብሔር ካል ኣይኮነን ዝበካ እግዚአብሔር ዝህበካ ቃል ይዝበካ ኣብ ጭንቂ ኣብ መከራ ዓቕልኻ ምፀበበካ ናብ እግዚአብሔር ተቕልብ እግዚአብሔር ክበካ ከሎ ቃል ኣብቲ ቃል እንታይ ትኸውን ማለት እዩ ደው ትብል እምነት ትመፅእ ካብ ምስማዕ ድማ ካበይ እዩ ካብ ቃል እግዚአብሔር ሽዑ ኣብ ቃል እግዚአብሔር ካደው ትብል ንምንታይ እግዚአብሔር መጀመርያ ክንእመኖ ዘለና እግዚአብሔር ናይ ኩሉ ላዕለዋይ ኤልሻዳይ አዶናይ ዝኾነ እግዚአብሔር እዩ ተፈጥሮ ይእዝዝ እዩ ማዕበል ይእዝዝ እዩ ምድሪ ይእዝዝ እዩ ንዝኾነ ይኹን ነገር ካብ ትሕቲ ቁፅፅር ወፃእ ዝኾነ ነገር የለን ኢልካ ንእግዚአብሔር ክትኣምኖ ከለኻ ካብቲ ቅድሚ ሕጂ ዝኣመንካዮ ብዝያዳ ኢኻ ትፈልጦ ዘለኻ እግዚአብሔር ኣምላኽን ኣባርኽ እግዚአብሔር ስሙ ብሩኽ ይኹን ጎይታ ይባረኽ ስለዚ እዚኦም ኢና እንርኢ ዘለና ጎይታ ይመስገን 5 ደቂቕ ከባቢ ወይ 10 ደቂቕ እንድሕር ደኣ ረኺበ ገለገለ ነጥብታት ክዛረበኩም እየ እግዚአብሔር ኣምላኽና ዝተመስገነ ይኹን ጎይታ ይባረኽ ካልእ ፈተና ብመን እዩ ዝመፅእ ኢልና ማለት ማዕበላት ጎይታ ዘምፅሎ ንሰናይና ዝኾነ ነገር ማዕበል መፅእ ግን እሱ ሕማቕ ነገር ኣይኮነን ሰይጣን ግን ፈተና ከዓ የምፅእ ሕጂ ሽሙ እንታይ እዩ እንድሕር ኢልኩም ኣብ ሉቃስ 4:13 ንጎይታ ኢየሱስ ክርስቶስ ምስ ፈተኖ ሽዑ ዲያብሎስ ፈተንኡ ዘበለ ወድአ ንምንታይ ገደፎ ይብለና ንግዚኡ ገደፎ ሕጂ ንግዚኡ ክብል ከሎ እቲ ፈተና ተወዲኡሉ ኣሎ ማለት ድዩ ዘርየና ኣይኮነን ስለዚ ንግዚኡ ግን እንታይ ገበሮ ይብለና ገደፎ ይብል ስለዚ ኣብ ካልእ ቦታ ከዓ እቲ ፈታኒ ይብሎ ንሰይጣን ከዓ ባዕሉ እቲ ፈታኒ ኢሉ ከዓ ይፅውዖ ካልእ ፈተና ከም ሓጎስ ክንቆፅሮ ድማ ያዕቆብ ነጊሩና ኣሎ ኣብ ያዕቆብ ምዕራፍ 1:12 ተፈቲኑ ምስ ወፀ ነቲ እግዚአብሔር ነቶም ዘፍቀርዎ ዘተስፎ ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይ እንታይ ኢሉና ብፁዕ እዩ ኢሉና እግዚአብሔር ኣምላኽ ይባረኽ ያዕቆብ 1:12 ከዓ ከምኡ ኢሉና እግዚአብሔር ስሙ ብሩኽ ይኹን ኣብ ካልእ ድማ ፈተናን ቃል ኣምላኽን ኢና ንርኢ ሕጂ ቃል ኣምላኽ ምስ ፈተና እንታይ ርክብ ኣለዎ ኣብ ሉቃስ 8:13 ተሪእና እቶም ኣብ ከውሒ ንሳቶም ቃል ምስ ሰምዑ ብሓጎስ ዝቕበልዎ እዮም እዚኣቶም ግና ንግዚኡ ደኣ እዮም ዝኣምኑ እምበር ሱር የብሎምን ብግዜ ፈተና እንታይ ኮኑ ይጠሉ ኣብ ግዜ ፈተና ዝሕዘካ ቃል ኣምላኽ ኣብ ውሽጥኻ ዝኣተወ ቃል እንድሕር ዘይሃለ ኮይኑ ንቃል ኣምላኽ ትእክብ ተዘይሃሊኻ ድሓር ኣብ ፈተና ከዓ እንታይ ዝሕግዘካ ማለት እዩ እቲ ዝወሰድካዮ ቃል እዩ ዝሕግዘካ
እዞም ሰባት እንታይ እዮም ዝገብሩ ነይሮም ቃል ይሰምዑ እዮም ብሓጎስ እዮም ዝሰምዑዎ ነቲ ቃል ብሓጎስ ይሰምዑዎ ግን ናብ ውሽጦም ኣያትዎም ንምንታይ ከም ኣብ ከውሒ ከም ዝኾነ እዩ ንሪኦ ማለት እዩ ካልእ ሰይጣን ጥራሕ ኣይኮነን ዝፍትነና ወይ ከዓ ብዝተፈላለየ መንገዲ ንሰና ኣይኮንና ንፍተን ስጋና እውን ባዕሉ እንታይ ይገብር እዩ ንፍተን ኢና ኣብ ቀዳማይ ጢሞቴዎስ ምዕራፍ 6:9 እቶም ክህብትሙ ዝደልዩ ግና ኣብ ፈተና መፈንጠራ ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነት ጉድኣት ትምኒት እዮም ዝወድቁ እዩ ሕጂ እንታይ እዩ እንድሕር ኢልና እዚ ስስዕ እዩ ማለት ሓሳብካ ቀልብኻ ሕጂ ጳውሎስ ንምንታይ መከራ ዝቕበል ቅዱሳን ንምንታይ መከራ ተቐቢሎም እንድሕር ኢልና ንስጋዊ ነገር ኣይኮነን ኣብ ስጋዊ ነገር ብፍጹም ኣይንሪኦምን ኢና እዞም ኩሉ መከራ ክቕበሉ ከለዉ ነቲ ሰማያዊ ነገር ነቲ ናይ እግዚኣብሔር ነገር ነቲ ላዕለዋይ ነገር ኣብ ምድራዊ ነገር ቀልብኻ እንድሕር ጌርካ ግን በቲ ምድራዊ ነገር ከዓ ቀልብኻ ተወሲዱ እንድሕር ተሳሒብካ እሞ ብኡ ህርፋን እንድሕር ሒዙካ ብኡ ስስዕ እንድሕር ሒዙካ ከዓ ስጋኻ ዕድል ትቦ ስለ ዘለኻ በዚ ድማ እንታይ ክመፅእ ይኽእል እዩ ማለት እዩ ፈተና ርእሱ ዝኸኣለ ይመፅእ ማለት እዩ እቲ ቃብ ነገር ከዓ እንፍተኖ እሙናት ምዃንናን ዘይምዃንናን ኣብቲ ንሓልፎ ነገርሲ ንኣምላኽ እሙን ዲኻ ሕጂ ንስኻትኩም ኢልዎም እንታይ ኢልዎም ኣብ ሉቃስ 22:28-30 ንስኻትኩም ግና ብፈተና ምሳይ እተዓገስኩም ኢኹም ብፈተና እንታይ ዝገበርኩምኩም ምሳይ እተዓገስኩም ምክንያቱም ፈተና መፅዩ ዘናውፅ ነገር መፅዩ ኣስቆሮቱ ይሁዳ እንታይ ገይርዎ ኣሕሊፉ ሂብዎ ንስኻትኩም ግና ኢልዎም ኣብ ፈተና እንታይ ገይርኩምኩም ምሳይ ዝተዓገስኩም ቅዱሳን ኣሕዋተይ ክንደይ ናይ እሙናት ኢና ሓደ ግዜ ሰባት ኣብ ቤተ ክርስቲያን ጥዑም ስለ ዝኾነ ሰላም ስለ ዝኾነ ፍቅሪ ስለ ዝኾነ ጥራሕ ዲና እሙናት ክንከውን ዝግባአና ዋላስ ኣብ ነውፅ እውን ቤት ኣምላኽ እዩ ንእግዚኣብሔር እሙን ክኸውን ኢልካ እሙንኻ ትኸውን ከምኡ እንድሕር ኮይኑ ኣብ ዝኾነ ይኹን ነገር ኣብ ህይወትና ኣብ ንሓልፎ ነገር ኩሉ ኣብ ዝኾነ ነገር ይኹን ሐዋርያት ምስ ኢየሱስ ክኸዱ ከለዉ ጥዑም ግዜኦም ከይዶም እንዳኸዱ ከለዉ እንታይ መፅዩ መስቀል ምስ መፁ ግን ምፍልላይ መፅዩ መስቀል ምስ መፀ እንታይ መፅዩ ሸክ ኮይና በቃ ተሓምሸን ትቆርምየና ኣነ ከምዘይ ክሕደካ ኣነ በቃ ምሳኻ ተዘይኮነ ክመውት ተዘይኮይኑ ገለ ትጨብጠኒ ገለ ዝብል ዝነበረ እንታይ ኮይኑ ሰለስተ ግዜ ኣስቆሮቱ ይሁዳ ክሸይጥ እዚ ነገር እዚ ስቂልካ እዩ ኣርቲፊሻል እዩ ገለ ኢሎም ነናቶም መንገዲ ብትንትን ዝበለ ክኸዱ ከለዉ ግን ዝገርመኩም ጎይታ ዘይገድፍ ኣምላኽ ዋላ ገለ ይብሉ ዋላ ኣስቆሮቱ ይሁዳ ኸማን ከይተረፈስ ዕድል ሂብዎ እዩ ዝብሉ ምክንያቱም ክመውት ከሎስ ተጣዒሱ እዩ መይቱ ተጣዒሱ ዋይ ኣነ ኢሉ ስለዚ እንታይ ኢና ንርኢ ኣብ ፈተና ምስ ጎይታ ምዕጋስና እዩ ስለዚ እሙንነትና ይሓትት ማለት መጨረሻ ምፅራይ እዚኣ ቁሩብ ተዛሪበ እዚኣ ክውድ ምፅራይ ፈተና ንምንታይ ኢና ንሓልፍ ንሕልኩምኒ እግዚኣብሔር ኣብ ህይወትና ክንፀሪ ይደሊ እንታይ ኸፅርየና ዝደሊ እንታይ ዘፅሪ ዝብል ኢና ሕጂ ንርኢ ማለት እዩ እስኪ ኣብ ካልኣይ ጴጥሮስ ምዕራፍ 1 ካብ ፍቕዲ 3 እንታይ ይብል ብፍልጠት ክቡር ደግነት ዝዓደገና ኣምላኻዊ እቲ ብፍልጠት ክቡርን ደግነቱን ዝፀዋዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ይብለና ካልኣይ ጴጥሮስ ምዕራፍ 1 ፍቕዲ 3 እየ ዘንብብ ዘሎ ብኡ እታ ክብርትን ዓባይ ተስፋን ዝሃበና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነት ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ እንታይ ይብለና ኣብቲ ምግታእ ርእስኻ ዓቕሊ ኣብቲ ዓቕሊ እውን ፍርሃት እግዚኣብሔር ኣብታ ፍርሃት እግዚኣብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ
إذا نجرز أنت لكم إنما عملون أنت غدا نمفلات قويت يسوع كريستوس هكذا زي تفريم كتكونوا أي حد جوكم من إيو مسبلة فقد شحات حزولي إتي إذا نجر زي بلوس كابتي نايك أدم حاتياتو أنت عايز غني مصراي أنت عايز غني زرسة حجي تعيز بالدلو مصراي زرسة حجي كاب نابقويتا خن متكلنا إتوم قويتا كاركتر أين حزومني مالتي كاب درفع عالم كاب قويلا متيكم سي قلتيفكم سي متيكم بقى لوط أثلينا نخون أنا قويتا متعهم بدو معلم ولا تتصرف جلس قلتيفو دي حد جوكم هيكونن حجي انت عندك هنا يمص مالتي إت كاركترنا إግዚአብሔር انت عندك جبركات مص مالتي እንዳለ መድካት መጽ ሕጂ እንታይ እንዳኾንካ ትመጽ እቲ ኣምላኻዊ ባህሪ እቲ መለኮ ኣምላኻዊ ባህርና እግዚአብሔር ሲ ኣብ ውሽጥኻ እንታይ እንዳኾነ መጽ ማለት እዩ እንዳራእኻ እንዳበልካ ትመጽ እንዳተለወ ዘረባኻ እንዳተቀየረ ኣተሓሳስባኻ እንዳተቀየረ ቀደም ሰብ ክጸልኣካ ከሎ ቀልጢፍካ ቦክስ ዝሰልጠካ ዝነበረ ሕጂ ቀልጢፍካ እንታይ ትለምድ ኣለኻ ትዕግስቲ ድሓር ጽንሕ ኢልካ እንታይ ትገብርካ በቃ ትቂም ገለ ዝነበረኻ ምሕረት ምግባር ሕጂ እቲ ካራክተርና እግዚአብሔር እንታይ እንዳገበርካ تقبر الله تلاو من الله حتى خمون ده قبر እግዚአብሔር أبتي هو كان تاي قبره كمالتي يسأري حجي إذا أنك قلت سألنا خلوتهم كاركتر كله جه إذا وسخ راحين أنا بالمزح كذي قد من تايو ندحري لنا كسري كمسرايو حجي ناي مسراي نجار ندحر تزاري بناها أبقى ما يبيتروس حدا شديش شوعته اتمفتان أمنتكم بمجهاد يسوع كريستوس نمسجانان سبحات كبرن بحاو خمس خلع نحلاف ورقي أزيو خبيرو من تخركب أنت أدليس حجي بوزح عينة فتنا مسجوهكم بقو دعت ورقهم كد حجوا سويهم حجي تايز بلن نازل له ورقب من تايز خلع هاي كونندي ورقب بحاول نحط خلي أنت عند خوني مس قع علو نداس أبقى يزمت حجي بتحالفون أجر كأسي نسخان تاين دا تخون مالتي نا كريستوس كاركتر عند حس كاسي ندا برحكا نداس أبقى كايخا تمت قوي تاين مسكن أبولي كيدان زلا تقصخان ببالكم ملكي أسمع راف سلسته فقد سلسته نسخة نتب برور كخلعن كسرن كقمتي نتي انت خجبر نتبو نسخة نتبرور كخلعن كسرن كقمتي ندك ألاوي كسر يوم كم وركن برورن كأ كخلعهم يو نساتهم من እግዚአብሔር መስዋዕት بصدق كسوق له حجنا عمله مسواعت تقرب كل خاسي انت بتزحلفك يا حوي تخلعك دحارك تقرب كل خاسي بصدقي نعم لا باه بزبل تحت قبر اللي خايف لك كتقربها حجك እግዚአብሔር بزحلفنا من قدي نمنتاي كنبل كلنا بزتفلالي من قدي يو እግዚአብሔር تحلف قويتا خلنتنا صعيبهم خدو خلو امنتهم لعلكبل نግዚአብሔር كفلطو يقبرهم نيرو كاب املاح فقاد وصيوم نزخدو معبل غيرو خملسون كلو نرينا نعنا خاب استفلالي من قدخ نحلف كلنا خا نعو منتي انت هنقبر كنفلتي ناي مودات حنت قال بزح يحيزلكم نيره ግን ጊዜ ከይወስደኩም ከይስልከኩም حنت قال تزاري بخود بتاع مدست بلني عبراويان مقراف 4 فقدي 14 حموش يقريتا عبراويان مقراف 5 فقدي شومونده عبراويان مقراف 5 فقدي شومونده انت عاتب المسلكم ان يسوع يزبلو يسوع ودقوا خنسو بتتسقيو سقيات واو انتي تمهره ودقوا خنسو يسوع كوي يسوع بتزحلفو سقيات سي حدا ነገር ተማህዩ انتي تمهيو مئزاز تمهيو اتزعابي ነገር ኣብ ክርስትና ህይወት معماص دو مئزاز
عمت ناي سيطاني مئزاز ناي قويتاي حد زي خي تفلت أنا تعبيت بالقلة مجدي ناي تعبيت من قد تاني قبر مسلكم نقمت إنا حجب أو داويت بتعمي منفس هاو زقابرو انتايو بتعمي فولي زقابرو أملاح ون زدنقو كم لبي زبولو انتاي لوا باريا خاسي كي تفلت أني ناو خي أتوس نباريا خاس كاب تعبيت حلوة حجي انتاي لو رؤسوسنا أملاح يبو أنا خعبة خيلي يلو مالتي بزخنا يكون من قد نقصي يزلقو قلي يزلقو قلي جين حندنا قرقن حلوة نيلو نباريا خام انتاي حلوة كاف تعبيت جن حلوة مغنياتهم كويس لأنه خلصي كابدك أصحاب برابرني أبي كم زلقو من تخفلت زي بجاها أتسأني له جابر أبلا خبارة حجي زيهم بحريات زيهم كنفولت أو من دحركي إلنا جابر أبلا خبارة بزح مبالكم نيري بسئنا سلام هدعات كخون دحركو ينو اسي أحواتي ناي من السبات دحركونكم ناي سلام سباتكم تخونوا أولو سابتا مركب كله انتا إلوام إتا مركب سي انتا جيروا اهدئوا بقى بلعجكم سلامي نسخاتكم قليلو سي اتا اتموسفير قيروا اتي بس إلو زنبرة تربشو زنبرة مركب سي انتا جيروا مالتي ناي سلام جيروا نسوم تاخ قبر جميرو كبلع جميرو علالهم كغير جميرو ناي سلام سبي قبركم او مدري قبركم እግዚአብሔር ካራክተርና መስለወጠ ና ኮሙኒዝም ጻና ና ክርስቶስ ካራክተር ክንሕዚዩ ስለዚህ ብንሐልፎ ነገር ኩሉ ንሰናይ በሐጽሩ ኩሉ ምንታይ ንሰናይ እንተ ተጋገና خملሰናይ እንተ حلفنا خانا بእምነት ከደይበናይ ስለዚህ ብዝተኾነ መንገዲ እንሐልፎ ናይ ጎይታ ነገር ስለዚህ ሓወይ ሓፍተይ እግዚአብሔር ጸጉ ይብዝሐልኩም ብዝተፈላለየ መንገዲ ክትሐልፉ ትኽእሉ ኢኹም ብዝተፈላለየ መከራ ክትሐልፉ ትኽእሉ ኢኹም ገሌኹም ብቤትኩም ትፍተኑ ብደቅኹም ትፍተኑ ብሓዳርኩም ትፍተኑ ብዝተፈላለየ ሽግርን መከራን ክትሐልፉ ትኽእሉ ኢኹም ሓንቲ ነገር ግን ዝብለኩም ኢየሱስ ክርስቶስ ኣብ ቤትኩም ጎይታ እዩ እቲ እሙን ኣምላኽ ዝሓዘኩም ጎይታ ኣይገድፈኩምን እዩ ኣብ እግዚአብሔር ዝውዳእ ነገር የለን እግዚአብሔር እመንዎ ኣብ እግዚአብሔር ጠጠው በሉ ኣብቲ ዝተወደአ ነገር ደው በሉ ኣብቲ በቃ ፈጺሙ የለን ዝተባሃለ ደው በሉ እግዚአብሔር ምድሓን እግዚአብሔር ክትርእዩ እግዚአብሔር ኣባዶ ነገር ምድሓኑ ክትርእዩኹም ኣይከኣልን ኣብ ዝተባሃለ ተኽእልኡ ክትርእዩኹም ባዶ ኣብ ዝኾነ ነገር ህይወት ፈጢሩ ከቁሞ ከሎ ክንርኢ ኢና እግዚአብሔር ይባርኩም ሓቢርና ንጸልይ ጎይታ አቦ